مستيات بيتنا سلام كما يتوعلو كورات تخاتاتلتنا زحالف غلطة معالتات بقانقوا جرمن طرح زقربنا يمدب بزحات تخاتاتلتنا نمنتاي تترجمو زيك أرابزبل رئيتوتات سلزل أخولنا نلومي مسترجمو تمليسنا لنا سلامتا يخي لو ما تبع لزالخي شابي heute so meine Kinder كمزي دك مش على تلدتهم يخبريهم كمو خانا إيرترا على تلدتي لهم انت حسبو ندك اي لئه إيرترا جن لومي بحق نتصاديا بزحت سدتنياتات إيرترا بولك أملاخة تحيزا سلازلا أين بعلنينا زبلو اللو انتي تبلي ولا ولك أملاخة يخون كبيدي حسابي بجرمن كقهلت أكل لني بجها Das ist ja schwer auf Deutsch. نزب عالجن من كم زدالو تفلترو هواي أي فلتكن نفلا ما إيواني خازمت زلخو حانت محازايا عدي ماتني من كم زدالو قنا يتفلتني خي ندعي أي فلتكن بقى معلتنا تسنات إيرتراي Meine Freundin hat ich habe ja heute zum ersten Mal meine Freundin hat mir einladen. أب إيرترا حسب كم جلات أفك أدني أسراتنا اللو زبل اللو تأمني دو ولا جيجا يتبلي هواي أي فلتكن أبز توليدك ولا بإيرترا أنا ساب إيرترا يتوليده قد مع 10 عامتين بجرمن متي سلامتا إذا أنا أبز متي أي فلتكن نيشتي نيرة قال 10 عامتين نيرة صبغ هيوت انت ما راح كوي لي متي Ich war ja nur 20 Jahre alt. Ja, oder? Hallo. Würden Sie was sagen? Nee. Ich bin nicht ja Politiker. أنا بوليتيكا يفلت إني قريتها. Sorry. Danke. قال أخطب له تخلو دو ولا اختزاربوا تفرحيهم. أنت خوينا خم فرح. لما أنتم موصلة من أنا أخم أزي أقداسيت على تكوينا. أقداسيت سلازخونت. سلام انتاي. بقى أقداسيت سلازخونت. إيرترا نتسا هاجر يديكم تبلو نزالكم؟ كم كلنا هاجراتيه. بزحت جني سددوا اللو. أبعدهم كأول كمالخ خمسة الله يزاربوا. كم يلن. بزحت جنا ما أسرت اللو. نسنا محبرة وميديا علالي. gesagt die Befreiung Eritrea. لومي إيرترا كاب إثيوبيا استفليت اللو علاتيو. كاب 9 حدا ندحار مع باليتات إيرترا خم يتريو. عقب ديخا كم تتسفى استنبرلو ديخا إيرترا بدحريو بزح تسقماتي مصيوا زخا مسرحيو جن اتنصانت قداماي لعل كله اقداسي الى يحسب بزحات إيرتراوያን منسيات ابيت مأسرتات إيرترا مغرفتن سقاينا لو يبلو نزخه ابت بعلكم كتزاربلو ديخم هو كنزاربلو إنا كل خا عدمي انا مستقي مصي لخو ن34 عامتات كا يبعل علخو شاره بنشيه شفايه دني إيرتراوያን تقاومتي كمي غيركم هاجرنا بولك أملكة تحيزا خلا تبعلو يبليهم كمي تريو كلتا استفلاليو نغراتيوم نصانت إيرترا يبعل علخو ولا منغستات يقايرو ناي جرمن نصانت ايتبعل انديخا اتقند نغر اذا هاجر ابتيس عن حدن كم مغزات إثيوبيا حرا خوينا نسيو تقندي بدحريو جن مقيارات مصيو نريو خا danach ändert sich mal schauen was wird إيرترا أب عالم زخف أول كمالا خزلوا هاجريا يحمكادو تسفلني حدا معالتي ديمقراطياويت كتكون بمعرباوያን ግን ኣይተሓገዘትን ዝኾነ ይኹን ሎሚ ግን ከብዕለ hoffnungsvolle in der Zukunft ja dass Eritrea irgendwann mal auch in Demokratie und sowas geht aber von den Westen wird nicht so unterstützt aber ich feiere heute alles frei ኣብ ሃገርና ሙሉእ ነጻነት ኣሎ ግን ብዙሓት መልካዊ ምሕዳር ኣሎ ይብሉ ፍጹም ሓሶት መላኽ የብልናን ንኤርትራ ትፈልጥ እያ ዶ እወ ኤርትራዊት እንዲ ከመይ ደኣ ምናልባት ኣብዚ ተወሊድክ ከይትኾን ኢለ ኣብዚ ተወለድኩን ቅድሚ 10 ዓመታት እየ መፅእ
ኤርትራ ግን ነፃነት ኣለዋ ዶ ትብሊ? እወ ኣለዋ። ስለምንታይ ደኣ ቅድሚ 10 ዓመታት ተሰዲድኪ? በዓል ቤተይ ኣብዚ ስለ ዝነብር። ነፃ ሃገር ድያ? እወ። ስለምንታይ ደኣ ህዝቢ ይስደድ ኣሎ? Darf ich Sie kurz fragen? ክሓተካ ካብ ቤት ፅሕፈት ቤት ምኽሪ ስደተኛታት ዲኻ? ርግፅ ኣቢሉ ኣትዩ። ኣነ ዝፈልጥ ደቀይ ደቂ ዓዶም ዝኾኑ ቆልዑ ክላለዩ ይደልዩ እዮም። በቃ ካልእ ዝፈልጦ የብለይን። ብዛዕባ ኩነታት ኤርትራ ክትዛረብ ትፈርሕ ዲኺ? ጀርመን ነፃ ሃገር እያ። ደቀይ ከዓ ክትፃወቱ ደልየ። በቃ Meine Kinder, ich möchte zu meine Familie Kinder hier zu spielen. ኤርትራ ነፃ ድያ ኣይኮነትን። ካበይ ኢኻ መፂኻ? ስለምንታይ ከተሓተኒ ኣለኻ? ምክንያቱ ብዙሓት ኤርትራውያን ሕቶ ኣለዎም። ኣነ ብዛዕባ ዘርእስቲ ክዛረብ ኣይደልን እየ። ኣነ ምስ ደቂ ዓደይ ከራኸብ እየ ናብዚ መፅእ። ግን ኤርትራ ነፃ እያ ኢልካ ዲኻ ትሓስብ? ንመንግስቲ ሕተቶ። Unerwünscht. Lassen Sie mich doch rein. Nein. Sie tanzen. ነቶም ኣብዚ ዝተወልዱ ብዛዕባ ኤርትራ እንታይ ተዕልልዎም? ወላ ሓንቲ ናብ ኤርትራ ትገይሽ ዶ ወላ ነዊሕ ኣለካ ናብቲ ሃገር ካብ ዘይትኸይድ? ኣብ ኤርትራ ቤት ማእሰርቲ የለን። ኣብ ኤርትራ ቤት ማእሰርቲ የለን? የለን የለን። ኣብኡ ነርካ ዲኻ? ዝተኣሰሩ ግን ይፈልጥ እየ። ፅናሕ እሞ ፅናሕ። ኣብኡ ነርካ ዲኻ? ኣይነበርኩን፣ ግን ፀብፀባት ኤምነስቲ ኢንተርናሽናል ይሕብሩ እዮም። መንዖኦም ሕተቶም። ብዙሓት ንኤርትራ ምስ ሰሜን ኮርያ የመሳሰልዋ። ከመይ ጌርካ ከምዚ ትብል? ካብ ፀብፀባት ተመርኪሰ ሚልዮናት ስደተኛታት ከዓ ኣለውኹም። ምስኣቶም ዓሊልካ ይትፈልጥ እንዲኻ? ኣይግድሰካን እዩ ሕራይ። ስለምንታይ ኢኻ ወረቅ ትሓተኒ ዘለኻ? ኣነ ጋዜጠኛ ስለ ዝኾንኩ ይሓተካ ኣለኹ። ድሓንኩም በቃ። ወይ ንዓን ዶ እቶ ኣይፍቀደንን ኢኻ ኣቱ። Ich darf nicht. ኣብ ኤርትራ ብሓቂ ነፃነት ኣሎ ድዩ? እወ፣ እቲ ሃገር ካብ ፀቕጥታት ነፃ እያ። ካብ ፖለቲካዊ ማሕዩርን መግረፍትን ነፃ እያ። ቀንዲ ነገር እዛ ሃገር ብካልኦት ኣይተታሕዘትን፣ ነፃ እያ። ኤርትራ ብውልቀ መላኽያ ትመሓደር ንዝብልከ ንሱ ከም ኣረኣእያ ኻ እዩ። Du hast so ein... Mein Land. Ja, dein Land. Ja. Was heißt das? ኣነ ጓል 6 ዓመት ኮይነ እየ መፅእ። ኣብ ኤርትራ ክንታይ ኣሎ ትፈልጡ ዶ? ኩሉ ኣሎ። ባሕሪ፣ ገማግም ባሕሪ ዝደለኻዮ። ውልቀ መላኽ ከም ዘለኹ ትፈልጡ ዶ? እንታይ ትብሊ ብዛዕባኡ? ኖ ብዛዕባኡ ይዛረብኒ። ህዎ ግደፈኒ፣ ፍጹም ኣይዛረብኒ። ኣነ ህይወተይ ጥራሕ ክመርሕ ዝደሊ። ኩነታት ኤርትራ ከመይ ኣሎ? ኤርትራ ጽብቕቲ እያ። እወ ጽብቕቲ። ነፃነት ግን ኣለዋ ዶ? እወ ኣለዋ። ብዙሓት ግን ካብኣ ይሃድሙ ኣለዉ። Wegen Gefängnis. Waren Sie in Eritrea damals? Können Sie sich noch erinnern? ነፃነት ክኸውን ከሎ ኣብኡ ዶ ነርክን? ከመይ ከም ዝነበረት ኩነታት ትዝክርኦ ዶ? ኣብዚ እየ ነይረ። ስለምንታይ ኢኽን ሎሚ ተብዕላ ዘለኽን? ሓጎስ ግን ካብ ምንታይ ዝነቐለ እዩ? ሃገርና ነፃ ስለ ዝኾነት። ብዙሓት ግን ነፃ ኣይኮነትን ይብሉ። ኣይፈለጥኩን። ኣነ ርእይቶ እየ ገሊፀ። እንታይ ትሰምዓክ ብዛዕባ ኤርትራ? ገለ ሰባት ዝኸፍአ መላኽ ኣለዋ ይብሉ። ኖ የብላን። Nee, Nein, aber das, nein. die Flüchtlinge, die hier hinkommen. ብዙሓት ስደተኛታት ግን ካልእ እዮም ዝብሉ። ኣነ ብ85 ኢትዮጵያ ንኤርትራ ሒዛታን ከላ እየ ናብዚ መፅእ። Hören Ja, Sie jetzt? Äthiopienzeit. Ja, habe ich verstanden. Aber Hat was mit der Freiheit von Eritrea zu tun und so. እቲ በዓል ኤርትራ ድሕሪ ናይ 30 ዓመት ቃልሲ ሓራ ስለ ዝኾነት ኢና ነብዕል ዘለና። ካብ ኤርትራ ኢኻ መፂኻ ኤርትራ ነፃ ሃገር እያ ኢልካ ዶ ትሓስብ? ካብ ሰብ ናብ ሰብ ይፈላለ እዩ። ንገለ ነፃ እያ፣ ንገለ ኣይኮነትን። ኣነ እኮ ንኤርትራ ንእሽተይ ኮይነ እየ ዝፈልጣ። ግን ኣብ ኤርትራ ናይ ፖለቲካ እስራት ኣለዉ። ሎሚ ክዛረቡ ዘይክእሉ ሓቂ? እወ ጽቡቕ ኣለኻ። ብዛዕባኡ ይፈልጥ እየ። እሞ እናፈለጥካ ክተብዕል መፂኻ? እወ እቲ መራሒ ዝበለፀ መራሒ እኳ እንተዘይኮነ ነፃነት ኤርትራ ግን ከብዕል እየ። ብዛዕባ ኣብ ኤርትራ ሰባት ምእሳሮም ግን ይቃወሙ እየ። ኣብ ውሽጢ ዘለዉ ንመንግስቲ ድዮም ዝፅምብሉ ዘለዉ ወላስ እንታይ ርእይቱኻ? ከም ዝመስለኒ ነቲ መራሒ ዘይኮነ ንናፅነት ኤርትራ እዮም ዘብዕሉ ዘለዉ። 3 ባንዴራታት እየን ተሰቒለን ነይረን ቅድሚ ሕጂ። ሎሚ ግን ሓንቲ ወሪዳ ኣላ። ብጫ ኮኸብ ዘለዋ ባንዴራ ወሪዳ ኣላ። ስለምንታይ ትብል? እንድዒ ኣይፈለጥኩን። ብዙሓት ኣሕዋትና ይሞቱን ኣለዉ ኢሎም ኣብ ጓሂ ዘለዉ ኣለዉ። እቶም ሎሚ ዘብዕሉ ዘለዉ ጽቡቕ ዘለዉ ይመስሉ።
ክቡራት መካይን ይዝውሩ 34 ዓመታት ኣብዚ ተቐሚጦም ኣለዉ እቶም ቅድሚ 2 ዓመታት ኣቢሎም ዝመፁ ካልኦት ኤርትራውያን ግን ካልእ ርእይቶኦም ክቃወሙ ከዓ ርኢኻ ኣለኻ ናይ ጊሰን ዝነበረ ዕግርግር ርኢኻዮ ምሽ እወ ኣነ ሽዑ ኣብ ውሽጢ እየ ነይረ ግን ሰባት ቁጥዐ ብምርኣዮም ትርዳእ ኣሎም ዶ ኣብዚ ናይ ኢሳያስ ኣሳእሊ ሒዞም ይስዕስዑ እዮም ምስ ስድራኻ ብዛዕባ ኤርትራ ትዕልሉ ዶ እንታይ ይነግሩኻ ኖ ምስ ኣደይ ብዛዕባኡ ብዙሕ ኣይንዛረብን ኢና ጎግል ክትገብር ከለኻ ኸ ብዛዕባ ኤርትራ እንታይ መፀካ እወ ኩሉ የንብቦ እየ ብዛዕባ እቲ ቴማ ግን ብዙሕ ጥልቕ ኢለ ኣይፈልጥን እየ ክቡራት ተኸታተልትና እዚ ቆልዓ ኣብ መወዳእታ ናይ ባዕሉ ብመንገዲ ሊብያ ናብ ጀርመን ብኸመይ ከም ዝመፀ ኩነታት ሊብያን ባሕርን እንታይ ከም ዝመስል ብዝርዝር ነቲ ጋዜጠኛ ኣዕሊልዎ እቲ ዝሓሸ ርእይቶ ዝነበሮ እውን ንሱ ይመስል ህፃናት ሓቂ ፈሊጦም ከይዓብዩ ብስድራ ቤት ዝካየድ ሕፅበት ኣእምሮ ግን ኣዝዩ ብኣሉታ ዝፀሉ ዘሎ ኮይኑ ይቕፅል ኣሎ ኩነታት ኣብ በዓዕላ መዓንቲ ነፃነት ኤርትራ ዝተባሃለ ኣብ ጊሰን ከዓ ከምዚ ክትከታተልዎ ፅናሕኩም ይመስል ነይሩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي